ትጽቢተይ ንሃጫሉ ሁንዴሳ ኣብ ኣስመራ። ሰላምን ጥዕናን ንዓኻትኩም እንዳሰመረ፣ ናብ ዝኽሪ ሰላም ኢትዮ ኤርትራ እትመልስ ጽሕፍቲ ኢና ክነቕርብ፣ ሕበሩና። ኦ ሰላም፣ ሰላም ፍረ ፍቕሪ፣ ሰላም ተስፋ ምንባር፣ ኦ ሰላም፣ ሰላም ይኽራህዋ፣ ሰላም ርዌት ጽምኣት፣ ሰላም ኣንጻር ሽግር መከራ መዓት፣ ሰላም ኣደ ውጽዓት ጸግዒ ጉድዓት፣ ሰላም ዋልታ ህዝቢ፣ ሰላም ናይ ዕሩቓት መግቢ። ንዓመታት ሰላምን ቅሳነትን ሩፍታን እፎይታን ዝሓረሞ ህዝቢ፣ ኣብ ሰላም ዘለዎ ናፍቖት መለክዒ ኣበይ ክርከቦ? እናተደማመየ ኣብ ዘይውዳእ መዋእለ ኲናት ተሸሚሙ ዝነብር ደላይ ሰላም ህዝቢ ዕጫ ዶ ምርጫ? እንተ እቲ ምርጫ ናብ እንዳ ጓሓፍ ይደርበ፣ ኣይናቱን፣ ኣይውክሎን፣ ኣይውዕሎን ድማ። እንተ እቲ ዕጫ ግና ንሱ እዩ እቲ ዕድል። ተጠማቲ ህዝቢ፣ ተባሃጊ ቦታ፣ ስትራቴጂያዊ ኣቀማምጣ። ንኹሉ ህውከታት ኣብ መወዳእታ ሰላም እያ እተንበርክኾ። ክንዲ ዝተኸፍለ ከፊልካ ዝጨበጥካዮ ዓወት፣ ካልእ ዋጋ ከፊልካ ክሳራ ንኸይዛይድ፣ ሰላም እያ ደምዳሚት። ኣርማ ባንዴራ ሰላም ንኸይትጭብጥን ንኸይተንበልብልን ወትሩ ዝጻረሩ ክሳብ ዝሃለዉ ግና፣ ኣብ ዓንኬል ዕንቅፋት ጋብማን ክትብል ክትነብር ትግደድ። ሽዕኡ እዛ ሰላም በዛ ዓይንኻ ክትወጽእ ክሳብ እትደሊ ትናፍቓ። እዚ ክኸውን እንከሎ ግና፣ ሰላም ብዘይካ መኽሰብ ክሳራ ከም ዘይብላ ርዱእ ስለ ዝኾነ እዩ። ናብ ተዘክሮየ ክመልሰኩም፣ ኣብ ምዝዛም ዓመተ ምህረት 2019። ብሓፈሽኡ ንነዊሕ ዓመታት ተስፍኡ ጸልሚቱ ዝጸንሐ ሰላም ኤርትራን ኢትዮጵያን ጩራ ብርሃኑ ኣንጸባሪቑስ፣ ፍናንን ሞራልን ደለይቲ ሰላም ድማ ክብ ዝበለሉ ፍሉይ ተርእዮ እዩ ዝነበረ። ምእንቲ ሰላም ኩሉ በደላትን ዓመጻትን ንጎኒ ተገዲፉ፣ ህዝብታት ክልቲኡ ሃገራት እፎይታ ክስምዖ ጀሚሩ። ኣብ ከምዚ ኣጋጣሚ፣ ብዘይካቲ ሃገር እትጠልቦ ዘበለ ኩሉ፣ ውልቀ ዜጋታት ኣብ ድሌቶም ከም ድሌቶም ህይወት ዘስተማቕሩሉ ሃዋህው እዩ ዝፍጠር። ንድምቀት እቲ ድሕሪ ናይ ነዊሕን ኣድካምን ቃልስን ጉዕዞን ዝተረኽበ ሰላም፣ ካብ ኤርትራ ናብ ኢትዮጵያ ዑደት ብምክያድ ባህላዊ ምርኢት ኣቕሪባ ነይራ። ዕዉት ዑደት ድማ ነበረ። ብድሕሪኡ፣ ኣብ ምዝዛም ዓመተ 2019፣ ብዙሓት ድምጻውያን፣ ተላሃይትን ሙዚቀኛታትን ዝጠርነፈት ጉጅለ ባህሊ ኢትዮጵያ ናብ ኤርትራ ክመጹ ምዃኖም ተሓበረ እሞ፣ ብቐዳምነት ኣብ ዝኽሪ ኣእምሮይ ቅጅል ዝበለኒ ኢትዮጵያዊ ድምጻዊ ሃጫሉ ሁንዴሳ እዩ ዝነበረ። ከምዚ ገለ ሰባት ብተጻወትቲ ኩዕሶ እግሪ ብሓፈሽኡ ኸኣ ብስፖርተኛታት ኣዝዮም ዝሓሙን ንኽርእይዎም ከኣ ዝህንጠዩን፣ ኣነ እውን ንሃጫሉ ሁንዴሳ ሓንቲ መዓልቲ ክረኽቦን ኮፍ ኢለ ከዕልሎን እየ ዝምነ ዝነበርኩ። ብስነ ኣእምራዊ ካብታ ዝረኣኹሉ ዕለት ኣትሒዙ ምስ ደመይ ዝተወሃሃደ ስነ ጥበባዊ እዩ። ዕለተ ምብጋስ እታ ጉጅለ ባህሊ ካብ ኢትዮጵያ ኣብ ዝኣኸለሉ፣ ኣነ ሓደ ካብቶም ብቐዳምነት ኣብቲ ዘዕረፍሉ መደቀሲ ዝበጻሕኩ እየ ነይረ። ንሓንቲ ኣብ ልዕሊ ብርኪ እግራ ዝበጽሕ ክዳን ዝወደየት፣ ቆቢዕን ዳቢስታን ዘማልአት ጽብቕቲ ጓል ረኸብክዋ እሞ፣ በተን ንመስተዪ ማይ ጥራሕ ዝኾናኒ ውሑዳት ቃላት ኣምሓርኛ ገይረ፣ "ሃጫሉ ሁንዴሳ አለ እንዴ ከእናንተ ጋ?" ክብል ሓተትክዋ። መጀመርያ ብቋንቋ ኦሮሞ ተዛረበትኒ እሞ፣ ርእሰይ ምስ ነቕነቕኩላ በምሓርኛ ቀይራ፣ "የት ታውቀዋለህ? ኣበይ ኢኻ ትፈልጦ?" በለትኒ። "በቲቪ ላይ" በልክዋ። ኣብ ቴሌቪዥን ብቐጻሊ ከም ዝከታተሎን ከም ዝፈትዎን ድማ ኣብራህኩላ። "ኣይ፣ እሱ እንኳን አልመጣም፣ ካልኦት ኢና መጺና ዘለና" ብምባል ከም ዘይመጻ ሓበረትኒ። "እሺ፣ ሻሂ ቡና ምናምን እንጠጣ" በልክዋ እሞ፣ ከይተማትአት፣ "በጣም ቆንጆ፣ እንሂድ" ኢላ ተበገሰት። ኣብቲ ዝነበርዎ መዕረፊ ጽቡቕ እንዳ ሻሂ ስለ ዝነበረ፣ ኣብኡ ኬድና ቡና ኣዘዝና። ምስ ደራርቱ እንግሊሽን ኣምሓርኛን እናሓዋወስና፣ ንኣስታት 40 ደቓይቕ ድሙቕ ዕላል ኣዕለልና። ሓንሳብ ተላሃይት ትኸውን፣ መብዛሕትኡ እዋን ግና ቫዮሊን ከም እትጻወት እያ ነጊራትኒ። ምስ ድምጻዊ ሃጫሉ ሁንዴሳ ብኸመይ ክተራኽበኒ ከም እትኽእል ተረዳዲእና ኢና። ብድሕሪዚ ግዜ እውን ስለ ዘይነበሮም፣ ኣብ ማሳዋ ኣብቲ ምርኢት ዘቕርብሉ ምሸት ክንራኸብ ምዃንና፣ እንደገና እውን ኣብ ኣስመራ ኮታስ ክሳብ ዝምለሱ ብሓደ ክንቅኒ ምዃንናን ግዜ እንተተረኺቡ እውን ሻሂ ክንገባበስ ከም ዘለና ተዘራሪብና። ዑደት እዛ ዝተፈላለዩ ሕብረ ብሄራት ዝጠረፈት ጉጅለ ባህሊ ኢትዮጵያ ኣብ ህይወተይ ናይ መጀመርያ ኣጋጣሚ ስለ ዝነበረ፣ እሞ ድማ ምስቲ ዝጸንሓኒ ናይ ሰላም ህንጡይነት ግድን ክዕዘቦን ክሳተፎን ከም ዘለኒ እየ ጽዒረ። ባጽዕ ወሪደ ተዓዚበዮም። ጽቡቕ እዩ ነይሩ። ገለ ዝኽሪ ዘትረፈ ኣብ ህይወተይ። ምስ ደራርቱ ኣብ ባጽዕ እውን ተራኺብናስ ሻሂ ከማን ሰቲና። ደስ ኢልዋ ፈትያቶ። ካብ ኩሉ ጠባይን ጸጥታን ናይቲ ህዝቢ ኣዝዩ ኣገሪምዋ። ብስጋለት ቀጣን እናሓለፈት ንጽባቐ ቀይሕ ባሕሪ ገሊጻያ ምጽጋቡ ስኢናቶ። ደራርቱ ኣዝያ ሕውስቲ እያ። ኩሉንትናኣ ንፍቕሪ ተባሂላ ዝተሰርሐት ምጭውቲ ጓል። ቀልዓለም ዝበሃል ኣይረኣኹላን። ካብ ምሕር ናጻን ምቕልልትን ብምዃና ኣብ ፍቕራ ጥሒልካ ሃነይነይ በለላ መጺኡኒ። ቋንቋኣን ኣክሽናታን ልቢ ጎበዝ ክሰልቡ ብፍቕሪ ዝተላእኩ እዮም ዝመስሉ። ስነ ጥበባዊ ሃጫሉ ሁንዴሳ ዝለኣኸለይ ድማ መሰለኒ። ሓቂ ይሓይሽ፣ ደሃይ ሃጫሉ ሁንዴሳ ክሓትት ኢለ እንተዘይቀርባ ነይረ፣ ብፍጹም ኣይምተላለኽዋን። ቅልጥፍ ኢልካ ናይ ምልላይ ባህሪ የብለይን። ንትሕዝቶ እዛ ጉጅለ ባህሊ ክዕዘብ ዝመጸን ዝተዓደመን ሲነማ ኣዝመራ ክሳብ ዓንቀሩ እዩ መሊኡ። ብፋጻን ፊስካን ተሳተፍቲ ኣእዛንካ ኢኻ እትጸምም። ደቂ ኣስመራ፣ ደቂ ኸረን፣ ደቂ ቀይሕ ባሕሪ፣ ደቂ ተሰነይ፣ ደቂ መንደፈራ፣ ኮታ ዳርጋ ንመብዛሕትአን ከተማታት ኤርትራ ኣብ መንጎ ደርፍታቶም እናጸውዑን እናእተዉን ኣብቲ ተሳታፋይ ፍሉይ ስምዒታት ኣሕዲሮም። እቶም ብቋንቋ ኦሮሞ ዝደርፉ ዝነበሩ ድምፃውያን ክመጹ ከለዉ ኣዝየ ዝሓርቕ ነይረ። ምኽንያቱ ድምፃዊ ሃጫሉ ሁንዴሳ ጥራሕ ኣብ ኣእምሮይ ቀሪጸዮ ስለ ዝነበርኩ። ንሳቶም ክደርፉ ከለዉ ኣብ ኣእዛነይ ዘጋውሕ ዝነበረ ድምፂ ግና ናይ ሃጫሉ እዩ ዝነበረ። ኣብታ ንዓዶም ንኽምለሱ ናይ መወዳእታ ምርኢቶም ዘቕርቡላ ዝነበሩ ምሸት ንሃጫሉ ሁንዴሳ መተካእትኡ ኮይናትኒ ዝነበረት ደራርቱ እያ። ድሮ ኣብ ፍትወታ ወዲቐ ኣለኹ። ኩሉ ናታ ዘበለ ምንቅስቓስ ንኩነታተይ ኣሳሲርዎ። ኣብ ጽምዋ ክረኽባን ክሓቕፋን ክስዕማን ክደራርዛን ብሂገ። ይትረፍዶ ቀሪባትካስ ብማዕዶ ጥራሕ እያ ኣብ ፍትወታ እተውድቐካ። እዚኣስ ሙዚቀኛ ምዃን እኳ ክውሕዳ፣ ሞደሊስት ክትከውን ነይርዋ። ኣብኡ ደኣ እቶም ክፈርድዋ ዝመጹ ደያኙ ብፍቕራ ከምዛ ኸማይ ከይሰኽተት እምበር እየ ዝበልኩ። እንቋዕ ደኣ ናይ ሰላም ንፋስ ነፈሰና። እንቋዕ ደኣ ከምዚ ኢልና ክንራኸብ ኣብቅዓና ፈጣሪ እምበር፣ ድሌት እንተ ደኣ ኣሎ ኮይኑ፣ ኣስመራ ኣዲስ ኣበባ ዘይናይ ሓደ መዓልቲ ጉዕዞ እዩ። ኣብኡ ኸይደ ግድን ክረኽባ ኣለኒ እየ ዝብል ዝነበርኩ ብውሽጠይ። ምስቶም ዝስዕስዑ ኣይሳዕሳዕኩ፣ ምስቶም ዝነጥሩ ኣይነጠርኩ። ኮፍ ኢለ ብዓይነይ ጥራሕ ምስኣ ይዕልል። ምርኢት ተዛዚሙ። ንክንራኸብ ግዜ የብላን። ክሳብ ንብረቶም ዝጥርንፉ ግና ቁሩብ ናይ መፋነዊ ኣዕሊልና። ብዘይ ሕብእብእ ርክብና ቀጻሊ ክኸውን፣ ክንጣፋእ ከም ዘይብልና ገሊጸላ። መመሊሰ ንኽፈትዋ ዝደረኸኒ ግብረ መልሲ፣ እንዴ የቀይህ ባህር ልጅ፣ እኔም በጣም እወድሃለሁ። ምንም ችግር የለም። ኣዲስ ኣበባ መምጣት ትችላለህ? ኣንታ ወዲ ቀይሕ ባሕሪ፣ ኣነ እውን ብጣዕሚ እየ ዝፈትወካ፣ ደስ ኢልካኒ። ኣዲስ ክትመጽእ ትኽእል ዶ? ክትብል ነቲ ብውሽጠይ ከሰላስሎ ዝጸናሕኩ ንኽድርግሖ ዝደፋፍኣኒ ሕቶ እዩ። በቃ እንኳን ሰላም ሆነ ብቻ፣ ለአንቺ ብዬ እመጣለሁ። እንቋዕ ጥራሕ ሰላም ኮነልና፣ ንዓኺ ኢለ ክመጽእ እየ ምስ በልክዋ፣ ኣብ ቦርሳኣ ዝነበረ ሻርባ ሂባ፣ ሓቒፋ ክትፋነወኒ እንከላ፣ "እረ እባክሽ፣ የሃጫሉ ሁንዴሳ ዘፈኖች ፈልጋለሁ። ናይ ሃጫሉ ሁንዴሳ ደርፍታት ክረክብ ደልየ ነይረ" ምስ በልክዋ፣ "ምንም ችግር የለም፣ ከመጣህ በኋላ ይሆናል። በቃ ምስ መጻእካ ኣዲስ ይኹነልና" ኢላ ተፋነወትኒ። ምእንታ ኣዲስ ክኸይድ እየ፣ ብኡ ገይረ ኸኣ ይዛወር ኢለ ወዲአዮ ኣብ ዝነበርኩሉ፣ ዶብ ኤርትራን ኢትዮጵያን ከምቲ ዝነበሮ ተመሊሱ። ብነፋሪት ከኣ ልዕሊ ዓቕመዩ ብኹሉ ነገራቱ። ዶብ እንተተኸፊቱ ግና ብቐዳምነት ንፍትውተይ ክረኽባ፣ ብካልኣይ ንድምፃዊ ሃጫሉ ሁንዴሳ፣ ሳልሳይ ድማ ተዛዊረን ቦታ ርእየን ይምለስ እዩ ዝነበረ ሕልመይ። ግና ግዜ ተመጢጡ። ሎሚ እያ ናትካ፣ ጽባሕ ግና ዋና ኣለዋ ከም ዝተባህለ፣ እቲ ካብ ዕለታት ሓደ መዓልቲ ክረኽቦ እየ ዝብሎ ዝነበርኩ ስነ ጥበባዊ፣ ሃንደበት ብዕለት 29 ሰነ 2020 ብጥይት ተሃሪሙ ሞይቱ ዝብል ዜና ምስ ሰማዕኩ ካብ ልቢ ጉህየ። ብህይወት ከለና ክንራኸብ ኣይተኻእለን። ክሳብ ዘለኹ ካብ ዝኽረይ ክኽወል ዝኽእል ኣይኮነን። ከምኡ ደኣ ኣይትራኸቡ ኢልና እምበር፣ ምስታ ኣብ ኣስመራ ኮይነ ዝጽበያ ዝነበርኩ ጉጅለ ባህሊ ክመጽእ እሞ ሓሳብ ልበይ ክሰምረለይ ጥራሕ እዩ ነይርዎ። መንግስተ ሰማይ የዋርስካ ፈጣሪ። ሕጂ እውን ፈጣሪ ፈቒድዎ ምሉእ ሰላም ሰፊኑ። ብሓፈሻ ኸኣ ኩሉ ተፈላልዩ ዘሎ ክተሓቋቆፍ፣ ንድራርቱ ፍትውተይ ከኣ ክረኽባ ይጽልየ ዘለኹ። ኣዘንታዊ ሓውኹም ተመስገን፣ ወደሓንኩም።